ግን ሲቪል ሶሳይቲ ሸውዓተ ዝገብሮ ዘለዋ ትግራይ ፀጊሙ ዋለው እንታይ ንገብር ዝብል ሓሳብ ናይ ምቕባል ይምበር ናይ ውሳነ ክንወስን ይኾንን ሓሳብ ብምንታይ ክትርድእዎ ዝግበአኩም መፍትሕስ ከመይ ጌርና ንፍትሓዮ ፀጊሙና እሞ ግደ መራሕቲ ጥራሕ እናረአና ናተቆመትና እንተኸይና ናብ ሓረጋ ናብ ካልእ ስለንኸለና እንታይ ንግበር ዝብል ሓሳብ ምትኣኻኸቢ ከም ወሰንተ ይግበሩ ለምሳሌ ኣነ ብርግፅ ለኣይደ ዝርድአኒ ፖለቲካ ንባዕልታይ ምዃኑ ዘይተረድአኒ ፖለቲካ ማለት ብትርጉሙ ሓሳብ ምሻጥ ማለት ለህዝብኻ ምእማን ማለት ግብቶም መራሕትና ኮይሎም ሕዘው እዚ ከምኡ ንክሸጡ እኳ ይከኣሉ ምስሉ ባይብል ክሸጥ ተዘይክኢሉ ሓሳቡ የለየ ማለት እዩ ስለዚ ናይቲ ህዝቢ መነባብሮ እቲ ትግራይ እኒሃቶ ብትክክል ሚድያ እውን ዝርኦ ይመስለኒ ናይቲ ህዝቢ ገፀ ባህሪኡ ኣብ ምንታይ እኒአውን ንፈልጥዎ ይመስለኒ ዘሎ ስለዚ ግደ ሲቪል ሶሳይቲ እንታይ ዓይነት ክገብራ ዝግብኦ ከም ማሕበረሰብ እንታይ ዓይነት ክንገብር ዝግብአና ዝብል ካፍቱ ምሁርን ካፍቱ ዘሎ ዓብይ ዓዲ እንታይ ንገብር ዝብል ምክክር ሓሳብ ወሲድና እንታይ ክንገብር ዝብል እዩ እዚ ኣመርካብና እውን እቶም ኣብ ዘመኑ ዋሕስ ትግራይ ኮይኖም ዝተፈጠሩ TDF ሰራዊት ምክልኻል ትግራይ ለዝዕድል እዚ ስለለሃው እዩ እምበር እዚ መድረክ ዝውን ኮለይ ከነካይዶ ንኽእል ነይርና ስለዚ ልቶም ሰራዊት ከምዚ ዓይነት ባይታ ኣማቻችየውና ዘለዉ ምስኦም ኮይና ካብ ማሕበረሰብ ምስ ዓበይቲ ዓድን እንታይ ንገብር ስለዚ እቲ ፖለቲካ ዝሕር ደቂሱ ንሕና ከንታ ክንገብር ዝግብአና ዝብል ግብኣት ናይ ምውሳድና ዳሕራይ ላው ሶሉሽን ንክንከድ ኢና ንዋየ ዘለና እምበር ከም ፈታሕትን ኩሉ ወዳእትን ጌርና ተዘይንሪኦ ስለዚ እዚ እንታይ እዩ ካብዚ እኒሄና ክንወፅእ ተኮይና ሕዚ እንታይ ክንገብር ዝብል ግብኣት ካባኻትኩም የድሊ ወቀሳ ኣይኮነን ስለዚ መራሕቲ ክዕሮ ይቃል ባይዘወይ ኣነ ዕፅዋን ክባል ለመራሕቲ ጥራሕ ይተኸፊቱ ንህዝቢ ትግራይ ተኸፈተ ንምንታይ ፋሲሊቲ የለይ ለተመዛበለ ህዝብና ገና ላውጎዝ እንታይ ኣተየ ስለ ካሊእ ኣጀንዳ ክትውግዕ ይግበአካ ፅባሕ ንግሆ ሰሜን ምዕራብ ትግራይ ምብራቕ ትግራይ እውን ተኸይዳስ የላየ ማለት እዩ ገና ሓደ ዜጋ ህዝብኻ ማዓስከር ለሎ እንተይመለስካ ስለ ካሊእ ኣጀንዳ ክትውግዕ ይግበአካ ዝሕርናይ ህዝቢ መራሕ ኮይንካ ዝሕርናይ ህዝቢ ሓስብ ኮይንካ ስለዚ ግን ከም እምነት ዲና ከም ባህሊ ዲና ወሲድናዮ እክለይ መራሒኻ ተተባሂሉ በጋጣሚ ተተቐሚጡሉ ጥራሕኻ ትቋመት ስለዚ ካብቲ ተሓሳስባ ሱብ ከመይ ንወፅእ ልብል ንምክር ኣብዛኛው ሕዚ ልመልሰይ መልስኻ ተይኮነ ትግራይ ዝሕር ፀጊምዋ ህዝብና ተበቲኑ እናሃለየ እንታይ ንገብር ኩሉ እዚ ኣነ ምሁር ይኹን ኤሊት እኮ ሓንቲ መዓልቲ ተፈናቐል ከይዱ ብታይ ዓቕሙ ዝሰርሐ ሰብ እኮ የለን ተኸንገብራ ንኽእል እኮ ይገበርና ብናይ ባዕልና ዓቕሙ እውን እኮ ይሰርሕና ሓደ ከይዱ ናይ ውዳበ መራሒ ይኹን መራሒ ትግራይ ህዝቢ ልብል ዝረአየሎ ዶ ኣካል ጉዱእ ዝረአየሎ ዶ ስድራሱ ዝረአየሎ ዶ ወጣት ይፈልጥ ስለታይ ይገብር ዝበለሉ የለን ኣጋጣሚ ኮይና ካብ 8 ወርሒ ተዓፅያ ነይራ ተረባሪቦም ወሰዲፎም ኣጋጣሚ ልመራሒ ስለተኸፈተ ኣዲስ ኣበባ ግን ከሓዲጎም የዚያ ዳ ተሓዲ ካልኦት ኣሎ ውዕሉ ፕሪቶሪያ ከይትግበር ፀጊምዎም ይሄ ፌደራል መንግስቲ ድዩስ ቶም ሳልሳይ ወገን ኣደራድርትና ድዮምስ ቶም ናይ መዓልቲ ናይ መዓፅዮም ማለት ኣብዚኣ ንውገር ኣብ ፌደራል ክትከልከል ለካ እንታይ ዝብለካ መንግስትኩም ብስርዓት ገይሩ ዝጠይቕ ኣካል የለን እዩ ዝበሃል እንታይ ግልፂ ስለዚ ትፀገመ መን እዩ እኒአ ኣብ ናይ ትግራይ መራሕቲ እዛ ፀገም እዚ ኣብ ትግራይ መራሕቲ ዝሕር ሃልያ ከመይ ጌርና ንፍታሓያ ንሶም ተለይፈትሖምዋ ከ እንታይ ንፍታሕ እንታይ ንግበር እታ ምክክር እዚኣ ካሊእ ተኣምር የብላይ ብሓፂሩ ስለዚ ሕዚ ተመኻኺርና ላው ሶሉሽን ግብኣት ዝኸውን ሓሳብ ካብዚ ገዛ ይምፃእ እሞ ሶሉሽን ዝቐፃላይ እንታይ ንግበር ዝብል ክንመክር ስለለለኹ እየ የርአኒ የለን ውክል ዝኽእል ማሕበረሰብ እዩ ትህዝ ዘሎ ኩነታትካ ትግራይ ሕማቕላ ዝኾነ መፍትሒ ሓሳብ ክማየጥ ከምፅእ ክእል እዩ ካብ ዝድዩታ ዋዕላ ትግራይ ዝተባሃለት እሞ ግዜ ከይንውሕ እዚአን ኢለ ሓደ ምተሓሳስብቲ ናብ ዶክተር ዘርኦ ካልፈ